ናይ እግዚአብሔር ሰላም በክርስቶስ ኢየሱስ ናዓኻትኩም ይኹን ቅዱሳን ተማሃሮ ኬብሮን ዓለም ለኻዊ መጽሐፍ ቅዱስ ቤት ትምህርቲ ናይ ሰርቲፊኬትን ዲፕሎማን ክላስ ቅድም ሕጂ ተማሃርኩም ኮነ ሕጂ ተማሃር ዘለኹም አምላኽ ረዲእና ኣዝዩ ብተራቓቐ መገዲ ጽቡቕ ዝኾነ ዌብሳይት ተዳልዩ ተወዲኡሎ ቁርቢ ተሪፎ ረዲ ኣብ ቀረባ ግዜ ክንነግረኩም ኢና ናይ ድምፂ ምቅያር ወይ ድማ ድምፂ ትሰምዑሉ ኾነ ትምህርቲ ትመሃርሉ ኣብ ኣትኹም ክኸውን እዩ ኣምላኽ ረዲእና ኣሎ በዚ ኣጋጣሚ እዚ ተዓገሱና ኢኹም እግዚኣብሔር ዝተመስገነ ይኹን እቶም ካልኣይ ክብላ ደሊል ደለኹ ግን ትምህርቲ መፅሓፍ ቅዱስ ካብ ድጅምር ወርሕን ገለን ይወሲዩ ደሎ ክንመሃር ንደሊና ኢልኩም ብዙሕ ደወልኩም ፀሓፍኩም ሓሊፍና ኢድበልኩም ሰባት ተዘራሪብና እቲ ግዜ እኳ ሓሊፉ እተኾነ ብጣዕሚ እቲ ግዜ ሓሊፉ ኣሎ ወርሕን ክልተ ሰሙን ሰለስተ ሰሙን ኣቢሉ ሓንቲ ሰሙን እያ ደላ ተዓድል ክትምዝገብሉ ሕጂ ማለት እዩ ስለዚ እቲ ሓሊፉ ደሎ ዋትኮል ከተንብዎ ትኽእሉ ኢኹም ፒዲኤፍ ክስደደልኩም እዩ ተደይኮነ ድምፂ ከዓ ስለ ዘሎ ኣይፀግመኩም እዩ በቲ ድምፂ ራይ ንሕ ሰሚዕኩም ከተርክቦም ትኽእሉ ኢኹም 11 ወርሒ ወይ 10 ወርሒ ንገለ ንስኦም ክትቅፅሉ ትኽእሉ ኢኹም ማለት እዩ ተቓላጠፉ መመዝገቢ ንሓንቲ ሰሙን እያ ኬብሮን ባይብል ስኩል 4 ኣጅመይል ዶትኮም ኣብ ታሕቲ ላትኩም ኣብታ ሊንክ ወይ ፅቆጥ ወይ ከዓ ኬብሮን ባይብል ስኩል 4 ኣጅመይል ዶትኮም ኣነ ክመሃር ደልየ ቴሌፎን ሽመይ እዚኡ ቴሌፎን ቁፅረ ካ ዚኢልኩም ፀሓፉ እቶም ኣለይ ትምህርቲ መፅሓፍ ቅዱስ ክምልስልኩም እዮም ኣምላኽ ባርኽኩም ወዲእና ኣለና